መርሓባ ኣሕዋተይ፣ ኣብዚ ዘለኹሞ ሰላም ክትህልውለይ ተስፋ ይገብር። እዚኣ ከዓ ናይ መወዳእታ ቪድዮ ማለት እያ። እቲአን ሓሙሽተ ነጥቢ ገሊፀልኩም። እዚኢታት ከዓ ስለምንታይ ዝገልፆ ዘለኹም ኣሕዋተይ መሲልኩም? እንታይ እዩ ኣብ ህይወትና ብዝያዳ ፅልዋ ዝገብረልና ካብ ኣተዓባብያና፣ ንኩላትና ኣገዳሲ እየ ዝብሎ። እዚኢታት፣ እዚ ኩሉ ዝብለኩም ዘለኹ ኣብ ዝኾነ ዓቢ ትካላት እንድሕር ሓላፍነት ኣለካ፣ እዚኢታት ይምህርዎም እዮም። ስለምንታይ? እስኻ ነብስኻ እንድሕር ፈሊጥካ ኢኻ ምስ ካልኦት ክትረዳዳእ ትኽእል። ነብስኻ ፀገሙ እንድሕር ዘይፈለጥካ ምስ ካልኦት ክትረዳዳእ ከማን ከቢድ እዩ። ከምኡ ከዓኒ እቲ ኣተዓባብያ ክርድኣካ ኣለዎ። እንታይ እዩ እቲ ኣተዓባብያ ናተይ ስኒ ኣበይ ጎዲእኒ፣ ኣበይ ከመሓይሾ ይኽእል? እንድሕር ፈሊጥካዮ ጥራይ ከዓኒ ኢኻ ክተመሓይሾ ትኽእል። ኩላትና ከዓኒ ነናትና ጎደሎ ኣለና። ምሽ ኣለኩም ኣቦታትና ኣዴታትና ከማን እኳ ኮነ ኢሎም ኣይኮኑን ከምኡ ገይሮም፣ ግን ከምኡ ስለ ዝዓበዩ ንሳቶም ከዓኒ ኣባና ተጋግዮም፣ እቲኦም ዝተጋገዩ ማለት እዩ። እስኻትኩም ከዓኒ ከምኡ ስለ ዝዓበኹም ኣብ ስድራ፣ ኣብ ደቅኹም ትጋገዩ ኣለኹም። ሓደ ምኽንያት ከዓኒ እቲ ኣተዓባብያ ጥራይ ዘይኮነስ እቲ ፅልዋ ብጠቕላላ እቲ ተሕልፎ ኣብ ህይወት ንባዕሉ ከማን ይፀልወካ እዩ። እቲ ናትካ ተፈጥሮ ይፀልወካ እዩ። ስለዚ ናይ ጠባይ ወይ ናይ ነብስና ክንላለይ ከለና ብዙሕ ክስታይ እዩ። ፅቡቅ ተመክሮ ኩሉ ግዜ ሕጉስ እንድሕር ኮይንካ ከማን ኩሉ ግዜ ፖዚቲቭ ኢኻ ማለት ስኒ፣ ክስታይ፣ ያ ጭንቀት የብልካን ማለት እዩ። ግን ክንደይ ሰባት ከ ኣለዉ፣ ክንደይ ክፉእ ኣሕሊፎም ከለዉ ፖዚቲቭ ዝተርፉ፣ ከምኡ ክንከውን ከዓ ክንፍትን ኣለና። ነናትና ፓኬጅ ኣለና፣ ነናትና ዘሕለፍናዮ ኣለና ብህይወትና። ግን እሱ ሰጊርና ዕጭ ኢልና ፅቡቅ ክንሓስብ ወይ ፅቡቅ ንኻልእ ፅቡቅ ክንደሊ፣ ንነብስና ፅቡቅ ክንደሊ፣ ንፅቡቅ ንኻልእ ሰብ ከማን እንድሕር ደሊና እቲ ፀጋ ንዓና እየ ንምሸቱ። እዚ ከዓ መሊሰ ክብለኩም ይደሊ፣ ኣብ ክንደይ ቪድዮ ከምኡ ኢለ ኣለኹ። እዚ ንኣብነት ቅንኢ፣ ክፍኣት፣ እዚ እንታይ ዝበሃል፣ ያ ሕስድና፣ ወይ ያ እዚ ኩሉ ንባዕሉ ንዓኻ እዩ ዘጥቅዓካ። ከምኡታት እንድሕር ኣለካ ኣብ ዝኾነ ሰብ፣ ንዓኻ እዩ ዘጥቅዓካ እምበር ነቲ ሰብ ሓደ ይገብሮን እዩ። ንዓኻ እዩ ዝገደደ በል ክትፈልጥዎ። እዚኢታት ከዓ ንምንታይ እዩ ኣገዳሲ ዝብሎ፣ ነቲ ኣብቲ ሕብረተሰብና ብሕልፊ ከዓኒ ብዙሕ ግዜ ካብ ናይ ነብስና ንሓስብ ሰብ እንታይ ክብለና እዩ ዝብል ማለት እቲ ሰብ ፍቱው ክትከውን ኢኻ ትደሊ። እዚ ከዓ ስለምንታይ ኮሌክቲቭ ሶሳይቲ ኢና ንሕና፣ ካብ ሓደ ማሕበራዊ ህይወት ኢና መፂና። ሕጂ እቲ ሰብ ካብቲ ማሕበራዊ ህይወት ከዓ ካብቲ ሕብረተሰብና ቅቡል ክንከውን ኢና ንደሊ፣ ክንፀል ኣይንደልን ኢና። እዚኦም ኤውሮጳ ገለ ኢንዲቪድዋል ሶሳይቲ ይበሃሉ። ኣብኡታት ከማን ክንደይ መፅናዕቲ ኣሎ፣ ካልእ ቪድዮታት ከማን ኢለ ኣለኹ። እዚ ሕጂ ኣገዳሲ እዩ። ንሕና እቲ ካብ ካልእ ስለ ዝመፃና ብሓይሊ ፍትዋት ክንከውን